داغماي سلامتنا تقبلوا كبرات سمعتنا كابز قصيلو بعوت أرقاي زدالو أفريقيا أبسو موزيك غربالكم سنة مكتال نيجيريوي أبال بايتو بزي حقاوي مشت أناو تأكلات يخصص أفريقيا أبقلولو ناو تأكلات إكويري مادو زتبهله نيجيريوي أبال بايتو سنت بزي حقاوي مسجار ناو تأكلات تخصيصو مسبعلت بيتون قالون كمون نتزي حقاوي مشت أخص سلاسل زحقزو سبات أبيت فردي كتمالن دم بريطانيا تخصيصو كاب كل التشحن 10 سلستنات حيزو أبال بايتو خينو زقلقل زلون كمون نيحق بعلميان بوليتيكينيان زخونة إكويري مادو نحد أبقود الناتات كتماليغوس بشقط أشقط زنبرو دعسران حدن عمت من السي زي حقاوي كفلت بمهاب كليت كشت قلو بمغفاليو تخصيصو إتا أبال بايتو نتحت منو عبروت من السي بمزماز كل التشحن 400 باوند مالت أستات كل التشحن 900 دولار كفيلو بحمام كليت نزت تقعز قوال 25 عمت قوالو كليت كل الجسلان قبل زوهابو كفلت دما بريطانيا ناي منبرن سراح فقد كوهابو مخانيو آمينو اتو كليت ناي متحلاف مسرح بريطانيا كايد سلاز نبرو اتودع سران حدن عمت من السي ناب كتما لندن كم زمت خمس تقبرة انتو خونه تنيناو التأكلات مسرح كي تتقبرة بسبب مزي كم استغشفة كفلت تخايلو اتودع سران حدن عمت من السي بزعبازاتو وعلم التحلافنا والتأكلات مول أفلط اي نبرون بعل هبتي كم زخونس تنقرلو أبال بايتو إكويري مادو بخفليتن ناب بريطانيا ممتأن كم زت عشاشو كل 900 دولار بزوح جنزب زي كونز مثل كوان تخونه نتتحت منو أبروزلو من السيجن تامانيرو متعلاف ناو تأكلات أقدمهم كدمو مماتهم مسموتو ناو تأكلاتهم نخلقوت كل الجس كاب زفقودو سبات ويدما بسمع كاب قربا زمد رايو خكايد زفقاد نزل مشفان اتقبل بايتون اتمن السين نايك أربا أزماد مخانوم زقلت تميون مرقاتون أو تيميوم متحلافنا وتأكلات كبهلن كلو نايسب كليت كبدي لبي سامبون كالاستفلالي ناوتن كساب دكي يتغلل كابسب نابسب زقبر متحلافنا وتي بمتبحت السبويات عناي زكاد اتم متحلاف زي حقاوي مسخون دما بمول أمابت مسرح زواسقو كابت شاقتي كساب دلالو كساب سمويات عنا بحق يخصص قطرنا وتأكلات كل الجسلهم زتصبي سبات بعلم لخاو درجة كاب جزينا بجزينا والسخخ ما تتصنيحو بانت أرزلون أي متصبي طلب مسنا للجستس لزي معرارة 10 حسابات نبزي حقاو من السجار كقاموتو تصنيحهم بقومة عندما جبنات كاير تصنيحو مسجارنا وتأكلات زتصبيو زحاو مسبات بحقا وقباب نزوها بلكسي ببترتقوم كتبايو سلازقددو بزوحات ترتقوم كيبصح سلازموتو حيالو نبزي حقاوي يقوامتو إز قبنات زي بملكع مشطة كابزموتو سبات بزي فقاد أكلات مسراق سبات شويخا كفال أكلاتو موصادن كساب سبكتلكا أكلات موصاد قبنات يتغلل عالم لخاوي ناي جبن بوليس انتربول أبزرقحوت أبصاب أبز حج أوان هجرات سمين معرابن أفريقيا تزلع على زي حقاو مسجارنا وتأكلات كوينو خمزلو معقد انت زي تجيرلو الشغل خمزخونه نابقلولاو كم رح كم زخال أتنكعو تبصاب انتربول كم زحبرو زي حقاوي مسجارنا وتأكلات بعالم درجة كونتو وسخة أب سمين معرابن أفريقيا بزيادة زرعيلو زلو مخنياتكن أبتكبابي زنبرو تحت منو أبرو زلو محبر السبات ዝተፈናቀሉ ሰባት ኣብ ድኽነት ዝነብሩ ዕቑባ ሓተቲ ስደተኛታትን ካልኦትን ድኹም ጎኖም ብምዝማዝ ዝካየድ ብምዃኑ እዩ እዚ ዘይሕጋዊ ምስጋር ናውቲ ኣካላት ኣዝዩ ኣኽሳቢ ንግዲ ብምዃኑ ብዝተወዳደቡ ናይ ገበን ጉጅለታትን ሰብ ሞያ ጥዕናን ከም ዝካየድ እቶም ዝተወዳደቡ ናይ ገበን ጉጅለታት ይኹኑ ሰብ ሞያ ጥዕና ካብ ኣፍሪቃ ሓሊፎም ካብ ማእከላይ ምብራቕን ኤስያን ዝመፁ ዝተዘርግሐ እዩ ناوت أكلات كم محلال فلوم زدلي حومات كم بتحت هجر توريست خينهم أكلاتنا متحلاف مسرح فوليات كيلاتات حكمنا كيلاتات متبحتي نرسات لابراتوري متبحت زكايدلو كفلن كالإن محلخاتات زملقو مربب حليفهم اتمسرح يكايدلهم وغاز محلالف ناوت أكلات كليت أستات كلتا 260 شح دولار لبي 210 شح كبدي 250 شح دولار كبتح خل
እንተኾነ ዝገንዘብ እዚ መብዛሕትኡ ናብ ኢድ ናይ ገበን ጉጅለታትን ሰብ ሞያ ጥዕናን ክኣቱን ከሎ እቶም ብሰንኪ ትሑት መነባብሮኦም ኣካላቶም ክሸጡ ዝግደዱ ሰባት ኣዝዩ ውሕዶም ዝረኽቡ። ዘይሕጋዊ ምትሕልላፍ ናውቲ ኣካላት ንዓመታት ዝጸንሐን ሓድሽ ነገር እንኳ ተዘይኮነ ትሑት ኣፍልጦ ሕብረተሰብ ኣብቲ ጉዳይን መጉዳእቱን ብኽኢላታት ጥዕና ብዝግበር ምሽፍፋን ገበነኛታት ናብ ሕጊ ንምቕራብ ኣዝዩ ከቢድ ይገብሮ። ምክልኻል ገበን ምስጋር ደቂ ሰባት ውድብ ሕብራት ሃገራት ኣብ ዘውፅኦ መግለጺ ካብ ዝተጨውዩ ደቂ ሰባት ብሓይሊ ዝግበር ምእላይ ናውቲ ኣካላት እውን እናወስኸ ይመጽእ ከም ዘሎ እዚ ተርእዮ ብፍላይ ካብ 2016 ኣብ ሰሜናዊ ምብራቕ ኣፍሪቃ ብብዝሒ ክረአ ከም ዝጀመረን ዓለም ለኻዊ ኣቓልቦ ከም ዝረኸበን ይሕብር። ኣብ ዝሓለፈ ዓመታት ብፍላይ ድማ ካብ 2009 ክሳብ መፋረቕ 2016 ኤርትራውያን ስደተኛታት ኣብ ሲና ግብፂ ተጨውዮም ኤርትራውያን ስደተኛታት ጅቦ ተታሒዞም $10,000 ክፈሉ ተባሂሎም ኤርትራውያን ስደተኛታት ኩሊቶም ተሸይጦን ካልእን ዝብሉ ንኽሰምዖም ኣዝዮም ዘስካሕክሑ ዜናታት ምስማዕ ልሙድ ኮይኑ ነይሩ። ምርምራዊ ጸብጻብ ምክልኻል ገበን ምስጋር ደቂ ሰባት ውድብ ሕብራት ሃገራት ሓያሎ ተጨውዮም ዝተሓተትዎ ናይ ገንዘብ ቤዛ ክኸፍሉ ዘይከኣሉ ኤርትራውያን ዝርከቦም ስደተኛታት ናውቲ ኣካሎም ብሓይሊ ተወሲዱ ክሳብ $15,000 ከም ዝተሸጠ ይሕብር። መሸጣን ግዱድ ምውሳድ ናውቲ ኣካላት ብፍላይ ድማ ኩሊትን ከብድን ኣብ ልዕሊ ኤርትራውያን ጥራይ ዘይኮነ ኣብ ልዕሊ ሱዳናውያን፣ ኢትዮጵያውያን፣ ሶማላውያንን ካልኦት ኣፍሪቃውያንን እውን ተኻይዱ እዩ። ስደተኛታት ናብ ውሕስ ዝበልዎ ቦታ ክስደዱ ወይ ናብርኦም ንምምሕያሽ ካብ ሃገሮም ወፂኦም ካብን ናብን ንምጉዕዓዝ ኣብ ኢድ መሰጋገርትን ሰምሰርትን ዝኣትዉ ብምዃኖም ኩሉ ግዜ ህይወቶም ንሓደጋ ዝተቓልዐትን ኣብ ትሕቲ ውሳኔታት መሰጋገርቲ እትምርኮስን እያ ትኸውን። ገለ ካብቶም ስደተኛታት ናብ እስራኤል ይኹን ናብ ኤውሮጳ ንምኻድ ካብን ናብን ኣስገርትን ሰምሰርትን እናተቐባብልዎም ጉዕዞኦም ዘካይዱ ብምዃኖም ድማ ኣብ መንጎ በቶም ኣስገርትን ሰምሰርትን ዝሕተትዎ ገንዘብ ክኸፍሉ እንተዘይክኢሎም ኣብ ሓደጋ ዝኣትዉ ክኾኑ እንከለዉ ገለ ድማ ኮነ ተባሂሉ ተጨውዮም ብህይወቶም እንከለዉ ክፋል ኣካላቶም ተወሲዱ ክሞቱ ዝግደፉ እዮም ነይሮም። እቲ ዝግበር ገበናዊ ዘይሕጋዊ ምውሳድ ናውቲ ኣካላት ብምትሕብባር ቀቢላ በደወይንን ክኢላታት ሕክምናን ዝግበር ዝነበረ ኮይኑ ኣብ ሆስፒታላት ግብፂ ብፍላይ ድማ ከተማ ካይሮ ቅያር ናውቲ ኣካላት ንዘድልዮም ሕሙማት ተሸይጡ። ኣብ 2016 ነቲ ጉዳይ ደው ንምባል መንግስቲ ግብፂ ብዝገበሮ መርመራ ላዕለዎት ሓካይምን ነርሳትን ዝርከብዎም 45 ሰባት ኣብ ትሕቲ ቀይዲ ክእቱን ከሎ ኣብ ምውዕዓል ገበን ዝተቐባበለ $1,000,000 ድማ ሃጊሩ ነይሩ። ዘይሕጋዊ መሸጣ ናውቲ ኣካላት ድማ ዝሃደ ይመስል ነይሩ። ብዘይካዚ ኣቐዲሙ ኣብ ግብፂ ናውቲ ኣካላት ምሻጥ ፍቑድ እኳ እንተነበረ መንግስቲ ሃገር ኣብ 2010 ብዘተኣታተዎ ሓድሽ ሕጊ ዝኾነ ዝግበር ናይ ናውቲ ኣካላት ምስግጋር ካብ ቀድሚ ሙማቶም ብልግሲ ዘወፍዩ ሰባት ጥራይ ዝውሰድ ክኸውን ኣጽዲቑ ብምንባሩ መሸጣ ናውቲ ኣካላት ብሕጊ ኩልኩል እዩ። እንተኾነ ኣብቲ ጉዳይ ኣመልኪታ ማዕከን ዜና ቢቢሲ ኣብ ዝገበረቶ ስቱር መርምራዊ ጸብጻብ ዘይሕጋዊ ምስጋር ናውቲ ኣካላትን መሸጣን ናይ ጎደና ምስጢር ከም ዝኾነን ሕጂ እውን መሸጣ ናውቲ ኣካላት ብዓብዩ ይካየድ ከም ዘሎን ዝህሰዩ ዘለዉ ድማ ኣፍሪቃውያን ስደተኛታት ከም ዝኾኑ ሓቢራ ነይራ። ኣብ ግብፂ 15 ሚልዮን ናይ ፖለቲካን ስራሕ ከናድዩን ዝተሰደዱ ስደተኛታት ክልውን ከለዉ ብመንገዲ ላዕለዋይ ኮሚሽን ስደተኛታት UNHCR ዝግበር መስርሕ ምቕባል ስደተኛታት ነዊሕ ግዜ ዝወስድ ኣብ ልዕሊ ምዃኑ ሓያለውን ናይ ስደተኛ መንበር ወረቐት ብቑዕ ምኽንያት የብልኩምን ተባሂሎም ይንጸጉ። በዚ ድማ ኣብ ግብፂ ሸቕለት ኣልቦነት ኣብ ልዕሊ ምህላው ናይ ስደተኛ ወረቐት ዘይብሎም ድማ ስራሕ ኣብ ምርካብ ዝያዳ ይሽገሩ። ሸቕለት ኣልቦነትን ንኤውሮጳ መስገሪ ዝኾኖም ገንዘብ ንምንዳይ ሓያሎ ስደተኛታት ናውቲ ኣካላቶም ክሸጡ ከም ዝሰማምዑን ገለ ድማ ኣካላቶም ተወሲዱ ከብቅዕ መብፅዓ ዝተኣትወሎም ገንዘብ ከም ዘይክፈሉ ይግለጽ። ኣብ ግብፂ ሰሙናዊ ካብ 20 ክሳብ 30 ዘይሕጋዊ መሸጣ ናውቲ ኣካላት ክግበር እንከሎ እዚ ኣብ ናይ ብሕትን መንግስታውን ሆስፒታላት ብስቱር ከም ዝካየድ ሓደ ካብቶም ነቲ ውዕላት ዘሰላስልን ምስሉ ተኸዊሉ ኣብ ዝሃቦ መግለጺ ይሕብር። እቲ ምስጋር ድማ ናብ ግብፃውያን ጥራይ ዘይኮነ ካብ ሃገራት ዓረብን ካልእን ዝመፁ ሰብ ሃብቱን ይውሃብ እዩ።
ኣብ ግብፂ መብዛሕትኦም ስደተኛታት ኩሊቶም ብ5 ክሳብ 8,000 ዶላር ክሸጥዎን ከለው እቶም ኩሊቶም ተበላሽዩ ቅያር ዝገዝኡ ድማ ካብ 4 ክሳብ 200,000 ዶላር ከፊሎም ኩሊቶም ይቕይሩ። በዚ ድማ ግብፂ ኣብ ሰሜን ኣፍሪቃን ማእከላይ ምብራቕን ቀንዲ መዋፈሪት ዘይሕጋዊ ንግዲ ናውቲ ኣካላት ኮይናላ። ብዓለም ደረጃ ዓመታዊ 12,000 ዘይሕጋዊ ናይ ናውቲ ኣካላት ምስጋር ክግበር እንከሎ ቻይና፣ ፊሊፒንስ፣ ህንድን ግብፅን ኣብቲ ዘይሕጋዊ ተግባር ኣብ ቅድሚት ተሰሪዐን ይርከባ። ዝበዝሐ ዝግበር ምስጋር ናውቲ ኩሌት ከብዲ፣ ልቢ፣ ሳምቡእን ላልሽን በብተርትኡ ኮይኑ ካብዚ ዝግበር ንግዲ ድማ ዓመታዊ ካብ 900 ሚልዮን ክሳብ 1.7 ቢልዮን ዶላር ይበፅሕ። ክቡራት ሰማዕትና እዚ ብዛዕባ ምስጋር ዘይሕጋዊ ናውቲ ኣካላት ቀሪቡ ዘሎ መደብ ብዛዕባ እቲ ጉዳይ ዘሎ ፍልጦ ንምዕባይን ኣተኩሮ ንምምፃእን ኮይኑ ስደተኛታት ንኸይተዓሻሸው ንምዝኻርን ንምጥንቃቕን እዩ። ንግዲ ካካዎ ዘይምስማዕ ሃገራት ኣፍሪቃን ኤውሮጳን ቸኮላታ ዝብል ስም ክጽዋዕ እንከሎ ሃገረ ስዊዘርላንድ ከይተዘከረት ዳርጋ ይተሓልፍንያ። ስዊዛውያን ኣብ ሃገሮም ብዝፈሪ ዝተፈላለየ ቅርጺ መልክዕን ጣዕምን ኩሉ ግዜ ምስ ተዛረቡ እዮም። ዓመታዊ ብገምጋም ሓደ ስዊዛዊ 10 ኪሎ ቸኮላታ ዝበልዕ ብምዃኑ ገለ ሰባት ባህላዊ መግቢ ስዊዛውያን ኢሎም ይኾርዑሉን ይጽውዕዎን። ከተማታት ስዊዘርላንድ ብድኳናት ቸኮላታ ዝወቀባየን ካብ ኣዝዩ ክቡር ንመጋየፂ ዝኸውን ክሳብ ትሕት መነባብሮ ዘለዎም ገዝኦ ዝኽእሉ ኮይኑ ይዳሎ። ስዊዘርላንድ ሓደ ካብ ቀንዲ ናብ ሰደድ እትልእኾ ሚልዮናት ዶላር እትኸስበሉ ፍርያት ድማ እዩ። ካብ ስዊዘርላንድ ብዘይንእስ ሃገረ ቤልጅየም እውን ዝበለጸ ቸኮላታ ከም ተፍርዩ ዝንገረላ። ቤልጅማውያን ዘፍርይዎ ቸኮላታ ከምቲ ናይ ስዊዘርላንድ ብዙሕ ሽኮር ዘይብሉ መበቆሉ ዝሓለወ ፍሉይ ከም ዝኾነ ይገልጹ። ዳርጋ መብዛሕትአን ሃገራት ይዕበይን ኣስ ቸኮላታ ይፍርያየን። ኢጣልያውያን ምስ ቡን ኤስፕሬሶ ኣዝዮም እዮም ዘስተማቕርዎ። ካብ ዝሓሊፉ ድማ ሕቡራት መንግስታት ኣሜሪካ ዋላ እኳ መቐረቱ ከም ናይ ኤውሮጳውያን ሃገራት ይኹን ምስ ሙዝን ዝተፈላለዩ ጥረምረን ብምትሕዋስ ዝበዝሐ ቸኮላታ ተፍሪ። ቸኮላታ ዓመታዊ ናይ 128 ቢልዮን ዶላር ናይ ንግዲ ምልውዋጥ ይካየደሉ። እዚ ካብ ዝብላዕ ነገራት ኣብ ዝግበር ናይ ንግዲ ልውውጥ ኣብ መበል 11 ይስራዕ። ቸኮላታ ዝበዝሕ ምዕራባዊ ዓለም ማእከላይ ምብራቕ ኤስያን ካልኦትን ካብ ዝተማቕርዎ ፍርያት ክኸውን እንከሎ ኣብ ሕርሻታት ኣፍሪቃ ንመስርሒ ቸኮላታ ዝውዕል ፍረ ካካው ዝእክቡን ዘዳለውን ህፃናት ዝርከብዎም ኣፍሪቃውያን ግን ንስሙ ጥዒሞምዎ እውን ዘይፈልጡ ኣለዉ። 65 ሚእታዊት ናይ ካካው ፍርያት ኣብ ሃገራት ኣፍሪቃ ብፍላይ ድማ ኣብ ኣይቨሪ ኮስትን ጋናን ብውሕድ ዓቐን ድማ ኣብ ናይጀርያ፣ ካሜሮን፣ ቶጎን ማዳጋስካርን ይፈሪ። ካካው ኣብ ትሮፒካዊ ዞባ ከባቢ ናይ ሓሳብ መስመር ኤኳቶርያል ብብዝሒ ዝፈሪ። ምክንያቱ ናይዚ ከባቢ ኩነታት ኣየርን መጠን ዝናብን ንዕኡ ዝሰማዕ ብምዃኑ እዩ። ኣብ ኣይቨሪ ኮስት ጥራይ ዓመታዊ 2.2 ሚልዮን ቶን ካካው ይፈሪ። ነዚ ዘፍርዩ ድማ 1 ሚልዮን ሓረስቶት ኣለዉ። እዞም ሓረስቶት 5 ሚእታዊት ዓመታዊ ዘቤታዊ እቶት ሃገር ኣይቨሪ ኮስት የፍርዩ። ብእኩብ ንኣይቨሪ ኮስት ደሓን ዝኾነ እቶት ዘምፅኣላ እኳ እንተኾነ ብውልቀ ግን ኣብ ኣዝዩ ትሕት መነባብሮ ድኽነት እዮም ዝነብሩ። ሓረስቶት ካካው ምህርቶም ዝሓፍስሉ ስልጡን መሳርሒ የብሎምን። ፍረ ካካው ንምብታኽን ንምጭዳድን እታ ዝነኣሰት ጎዞም እዮም ዝጥቀሙ። እቲ ዝበኣሰ ነገር ድማ እቲ ሕርሻ ብስሕብ ዘለዎም ትሕቲ ዕድመ ህፃናት ብኣዝዩ ውሑድ ክፍሊት ዝሰርሑ ምዃኖም እዩ። ዝበዝሑ ካብዞም ህፃናት ፈጺሞም ናብ ቤት ትምህርቲ ዘይከዱ ክኾኑ ከለዉ ኣብ ትሕቲ ንጊላነት ዘንፀዋርቕ ኩነታት ካብ ዓቕሞም ንላዕሊ ኣብ ዝኾነ ስራሕ ክጽመዱ ይግደዱ። ካብ ሕርሻ ፍረ ካካው ሓረስቶት ንመግቢ፣ ክዳን፣ ትምህርቲ፣ ምክንኻን ጥዕናን ካልእን ዘይሽፍን ካብ ኢድ ናብ ኣፍ ዝኸውን ኣብ መዓልቲ $1.20 ሳንቲምን እቶት ክረኽቡን ከለዉ ኣይቨሪ ኮስትን ጋናን ጥራይ ንኣብነት ካብቲ ናይ 128 ቢልዮን ዓመታዊ ንግዲ 6 ቢልዮን ጥራይን ኣታው ዝረኽባሉ። ሓረስቶት ዝረኸብዎ $1.20 ሳንቲምን ካብቲ ከንብር ዝኽእል ተባሂሉ ዝግመት $2.55 ሳንቲምን ንመዓልቲ ዳርጋ ትሕቲ ፍርቂ ብምዃኑ እቶም ሓረስቶት ኣዝዩ ትሕት መነባብሮ ኣለዎም። ነዚ ንምቕያር
ካብ 2018 ኣትሒዘን ኣይቨሪ ኮስትን ጋናን ካብ ካካዎ ዝረኽብኦ ኣታዊ ብፅሒተን ክዛይድ ጠለብ ክቐርባ ጸኒሐን እንተኾነ ኣብ ሞንጎ ምልባዕ ኮሮና ቫይረስ ብምኽሳቱ ጠለበን ተዓናቒፉ ጸኒሑ ኣብዚ ሕጂ እዋን ድማ ሕብረት ኤውሮጳን ሕቡራት መንግስታት ኣሜሪካን እተን ሃገራት ኣብ ምክልኻል ክሊማዊ ለውጢ እጃመን ከበርክታ ወይ ድማ እንተዘየለ እገዳ ክግበረለን ከም ዝኾነ ብዝገበረለን ጸቕጢ ነታ ወንዚፈንኦ ዝነበራ ናይ ዋጋ ምውሳኽ ሕቶ ዳግማይ ኣለዓዒለንኦ እተን ኣፍሪቃውያን ሃገራት ካብኡ ሓሊፈን ልዕሊ 50 ሚእታዊት ካብ ዘፍርኦ መስርሒ ቾኮላታ ዝኾነ ካካዎ ኣብ ሃገረና ትሪፈን ባዕለን ክምስርሕኦ ከም ዝኾና ብምግላጸን ኣብ ሞንጎአንን ሕብረት ኤውሮጳን ዘይምስማዕ ተፈጢሩሎ ኣብ መጀመርታ ኣይቨሪ ኮስትን ጋናን ንመስርሕ ቾኮላታ ዝኸውን ትሕተ ቅርጽን እኹል ዓቕምን ብቕዓትን ከም ዘይብለን እኳ እንተተገመተ እተን ሃገራት ኣብ መርገጺአን ደው ብምባልን ኣብ ቤልጅም ኣብ ዝካየድ ዝነበረ ዋዕላ ናይ ካካዎ ካብ ምስታፍ ተቖጢበን ክኢላታት ምስራሕ ቾኮላታ ክቖጽራ ብምጅማረን ብፍላይ ንዓበይቲ ኣፍረይቲ ኩባንያታት ቾኮላታ ኣሻቓሊ ኮይኑ ይርከብ ሓንቲ ካብ ዝዓበያ ቾኮላታ ዘፍርያ ኩባንያታት ዓለም ዝኾነት ኔስትል ዓመታዊ 7.5 ቢልዮን ዶላር ኣታዊ ክትረክብን ከላ ሊንዲት ዝተባህለት ድማ 4.5 ቢልዮን ዶላር ኣታዊ ትረክብ እዘን ክልተ ኩባንያታት ናይ ስዊዘርላንድን ኣብ ልዕልተን ምዕራብ ኣፍሪቃውያን ሃገራት ዝግበር ጸቕጢ ደው ክብል እንተዘየለ ድማ ብቐጥታ ምስተን ሃገራት ክሰርሓ ድሌት ከም ዘለወን ገሊጸን ዘለዋ ኣይቨሪ ኮስትን ጋናን ከምቲ ዝብልኦ ዘለዋ 50 ሚእታዊት ፍረ ካካዎ ኣብ ሃገረን ናብ ቾኮላታ እንተመስሪሐን እሞ ናይ ዓለም ንግዲ እንተረኺቡ ንኣታዊአንን ሓረስቶትን ነጥቢ መቐይሮ ክኸውን ተቆለሎ ሃገራት ምዕራብ ይኹን ኤስያ ኣብ ኣፍሪቃ ብምምጻእ ባህርያዊ ጸጋ ማዕድን ወይ ፍርያት ሕርሻ ክሽምታይን ዝደልያ ካብኡ ሓሊፈን እቲ ዝበዝሕ ናይ ፍርያት መስርሕ ኣብ ሃገራተንን ዝገብርኦ በዚ ምኽንያት ኣፍሪቃ ቀንዲ ምንጭ ኮይና ከተብቅዕ ብገዛእ ንብረታ ተመስሪሑ ዝመጽእ ኣቑሑት ብኽቡር ዋጋ ክትገዝኦ ትግደድ ንመስርሕ ቾኮላታ ዝውዕል ካካዎ መበቆሉ ኣብ ደቡብ ኣሜሪካ ኮይኑ ኣብ 17 ክፍለ ዘመን እዩ ናብ ኣፍሪቃ ተኣታትዩ ኣብዚ ሕጂ እዋን ድሕር ኣፍሪቃ ሃገራት ደቡብ ኣሜሪካ ከም ኤኳዶርን ብራዚልን ኣብ ኤስያ ድማ ኢንዶኔዥያ ዝበዝሐ ካካዎ የፍርያ ተወሳኺ ሃገራት ናይጀርያ ጋና ሰኔጋልን ካሜሩንን ጆሎፍ ዝተባህለ መግቢ ናተይ ባህላዊ መግቢ እናተባሃላ ንዓመታት ተኸቲዐናሉ ጆሎፍ ሩዝ ምስ ዓሳ ተሓዋዊሱ ብመረቕ ኮሚደረን ኣሕምልትን ስራሕ ኮይኑ ኣብ 4 ሃገራት ፍቱው መግቢ እዩ እንተኾነ እቲ ዓይነት መግቢ መን ጀሚርዎ ብዝብል ክትዕ ከይተረዳድኣ ጸኒሐን ብፍላይ ውድብ ትምህርቲ ስነ ፍልጠትን ባህልን ውድብ ሕቡራት ሃገራት ዩኔስኮ ዝሓለፈ ዓመት ነቲ መግቢ ኣብ ዝርዝር ኣስማት ውርሻ ደቂ ሰባት ድሕሪ ምምዝጋቡን ክዕቀብ ምእዋጁን ብፍላይ ኣብ ማሕበራዊ መራኸቢታት ኣብ ሞንጎ ዜጋታት ናይጀርያ ጋና ሰኔጋልን ካሜሩንን ንዓናዩ ዝብፅሓና ናይ ዝብል ውዕውዕ ክትዕ ኣለዓኢሉ ነዚ ክትዕ እዚ ኣብ መደምደምታ ንምብጻሕ ዩኔስኮ ኢዱ ብምእታው እቲ መግቢ መበቆሉ ኣብ ሰኔጋል ከም ዝኾነ ፍርዲ ሂቡ ብመሰረት ዩኔስኮ መግቢ ጆሎፍ ሴንት ሉዊ ኣብ ዝተባህለት ሰኔጋላዊት ደሴት ከም ዝጀመረ ኣረጋጊጹ ነቲ ክትዕ መወዳእታ ገይሩሎ ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰናይ ቅነ